ብርጌድ ንሓመዱ ጎነጻዊ ኣካይድኡ ኣብ ልዕሊ ኤርትራውያንን ምሽዳን ማዕከናት ዜና ምዕራብን። እዚ ጸሓፊ ማለት ጀፍ ፒርስ ኣብ ልዕሊ ብርጌድ ንሓመዱ ተጠቒሙሉ ዘሎ ኣገላልጻ ዓሚቕ ከም ዝኾነ ብምሕባር እዩ ዝጅምር። ኣብ ህዝባዊ ኣኼባታትን ፌስቲቫላትን ኣብ ሽወደን፣ ጀርመን፣ ካናዳን እስራኤልን ዝተገብረ ጎንጺ ምስ ስሕታን ኣእምሮ ዝተሓሓዝ እዩ። ክጽምበል ዘይኮነ ድማ ከጉሂ እዩ ዝግብኦ። ነተን ኣብ ግዜ ኲናት ትግራይ ህወሓት ብዘይ ዝኾነ ምኽንያት ዕንክሊል ዝብሉ ዝነበሩ መንእሰያት ከም ናይ ኲናት ጀጋኑ ገይሮም ዝገልጾም ዝነበራ፣ ኣብዚ ግዜ እዚ ነቶም ትግራይ ትስዕር እናበሉ ዝድግፉ እንሆ ብዘይሕንከት ግብረ ሽበራውያን ክብላ ወጊነንኦም ይርከባ። ዝበዝሑ ኣባላት ብርጌድ ንሓመዱ ተጋሩ ምዃኖም ኣብ ጎደና ዝተዘርግሐ ሓበሬታ ኮይኑ ኣሎ። እዚኦም ድማ ብስም ኤርትራውያን ናብ ኤውሮጳውያን ሃገራት ዝኣተዉ ተጋሩ ምዃኖም እዚ ጸሓፋይ የረድእ። ነዚ ሓቂ ካብ ዘረጋገጻ ማዕከናት ዜና ዓለምና ሓንቲ ዘ ዴይሊ ሜይል እያ። ኣሶሼትድ ፕረስ ኣብ 2023 ዝሃበቶ መግለጺ ድማ እንሆ ባዕላ ቁልቁል ኣፉ ደፊኣቶ እነሀት። መካይን ምቅጻል፣ ሰባት ብኣእማን ምህራም ብኸመይ መንገዲ እዩ ናይ ጥዕና? ብመሰረት ኣብ ኣሶሼትድ ፕረስ ብክሪስተን ግርሻቤር ዝወጸ ሓበሬታ፣ ኣብ ሽዱሽተ ስቴትስ ናይ ጀርመን ሃንደበታዊ ፈተሻ ብምክያድ 17 ጥርጡራት ኣብ ትሕቲ ቁጽጽር ኣእትዩ። መንግስቲ ጀርመን ይላገጽ ኣይኮነን ዘሎ። ንብርጌድ ንሓመዱ ሽበራዊ ጉጅለ ክብል ኣብ ዝርዝር ሽበራውያን ኣስፊርዎ ኣሎ። መበገሲ ናይዚ ድማ ኣብ ጊሰን ኣብ 20 ነሓሰ 2022፣ ኣብ ነሓሰ 7ን 8ን ኣብ 2023፣ ከምኡ እውን ኣብ ሽቱትጋርት ኣብ መስከረም 16 2023 ዘጋጠመ ፍጻመታት እዩ። ኣብዚ ብርክት ዝበሉ ኣባላት ፖሊስን ኣኽበርቲ ጸጥታን ተሃሪሞም እዮም። ኣብዚ ጥርጡራት ናይ ምህዳን መስርሕ ከም መንግስቲ ሆላንድን ጀርመንን ካሜራ ተጠቒመን ብኣርቲፊሻል ኢንቴሊጀንስ ተደጊፈን ገበነኛታት የለልያ ኣለዋ። ሽበራውያን ነብሶም ንምክልኻል ብዝብል ዕላማ እዮም ኣብ ከምዚ ንጥፈታት ዝሽመሙ። ስለዚ እዚ ጉጅለ እዚ ንገለ ትካላት ጀርመን ቤት ጽሕፈታት ፖሊስ ክሃርሙ ይኽእሉ እዮም ዝብል ስግኣት ስለ ዘሎ፣ ሕጂ እውን እዞም መንግስታት ብትኹረት ይዕዘብዎም ኣለዉ። ጸሓፋይ ጀፍ ኣብሪህዎ ከም ዘሎ፣ ብርጌድ ንሓመዱ ይብል እቲ ጸሓፋይ፣ ኣብ ሃገሮም ንዘሎ ስርዓት ኣይኮኑን ዘጥቅዑ ዘለዉ። ኣብ ኤርትራ እውን ኣይነብሩን እዮም። ኣብ ኤውሮጳውያን ሃገራት ብፍጹም ሰላም ዝነብሩ ዘለዉ ሰባት ክነሶም፣ ነተን ዝኣተውወን ሃገራት ኣብ ምርባሽ፣ ምጥቃዕን ዝተፈላለዩ ዜጋታት ኣብ ምርዓድ ተሸሚሞም ኣለዉ። እዚ መንግስቲ ጀርመን ወሲድዎ ዘሎ መርገጺ ንኻልኦት ኤውሮጳውያን ሃገራት፣ ንዓባይ ብሪጣንያን ኣሜሪካን መወከሲ ከም ዝኸውን ምርዳእ ኣገዳሲ እዩ። ኣብ ካናዳ ብሓንቲ ናይ ዓይኒ ምስክር ኣብ ሓንቲ ማዕከን ዜና ካናዳ ቀሪባ ከም ዝሃበቶ፣ እቲ ኩነታት ኣዝዩ ኣሰንባዲ እዩ። በየናይ ሕልና እዩ ክሳብ 60 ዓመት ንዝዕድሚኦም ሰባት ክትሃርም እትግደድ? ኣብ ዝሓለፈ እዋን መንግስቲ እስራኤል ነቶም ኣብ ትሕቲ ቀይዲ የእትይዎም ዝነበረ ሰባት ንምጥራዞም እዩ ወሲኑ ነይሩ። ግዳ ብገለ ምኽንያታት ብሰንክቲ ኣብ ሃገሩ ኣጋጢሙ ዘሎ ኲናት እቲ ፍጻመ ኣይሰጎመን። እዚ ኩሉ ኣብ ምንቲ ምንታይ እዩ? ምዕራባውያን ሜድያታት ድማ ብርጌድ ንሓመዱ ኣብ ሽበራዊ ዝርዝር ዘእተውሉ ቀንዲ ሓቂ ክጎስምኦ ግድነታዊ ኮይኑስ እንሆ ግዜኡ ኣኺሉ ኣሎ።